كبرس حد ما دما زي زيغانا جب تقنينو بهلا هاجري كبرز بهلنا مجمر تاستدفره أبأسنا خسور خلوي بهلنا تدفيه يا تا يوحنسني ودبا خنقل بمعراب انت ملك قلقل هولاند زقات اما لو ما عندها معالت فردين يرو مالتي انت يتمدبك ناي سب جنزب تاي قبرلكن سخاتكن اب غزا خوفك بجنزبن بجيزي ناي سب اي تتصاوتا وعليكم وعليكم اللهم بس بقى سمعت رجلي كده نفقر زطفو حزبي ايكونن اتوم زطفو ويانن شعبيان يوم ناتوم ايغو زغننه صبا تግራይ ትግርኛ ኢሎም ኣብ ልዕሊ ኢትዮጵያውያን ምፍልላይ ኣምጺኦም ነንሕድሕዱ ከተፋነን ገይሮም ኣብ ልዕሊ ኩሉ ኣውራጃ ኮይኖም ትግራይ ጥራይ ኣብ ስልጣን ክህልዎ ስለ ዘይደሊ እምበር ትግርኛ ካብ ማንም ኣይበልጽን ኢትዮጵያዊ ኢኻ ኣይተሽቃብጥ ድዩ ዝብለን ዘሎ ስለዚ ትክክል እዩ ካብ ማንም ይበልጽ ኢለ ተዛረብኩን ኣነ ግን ብዝያዳ ካብ ኩሉ ይበልጽ ኢለ እንተደይ ሓሰብኩሲ እትዮም ዝተባኣሱ ክልቲኦም እዞም ትግርኛ ዝበሃሉ እዮም እቲ ዝተረፈ ግን ነንባዕሉ ኣይበኣኣስንዩ ወይ ከዓ ምፍልላይ እንዳሃሎ ነቲ ምፍልላዩ ከም ጸጋ ተቐቢሉ ዝነብር እዩ እዚኣቶም ግን ንምንታይ ዳ እዚኣቶም ጥራሕ ይበኣሱ ኢል እትሕቶም ጽየ ዘለኹ ማለት እዩ ናብ ናይ ሎማዓንቲ ቪድዮ ክንሰግሪና إلنا أبتنا يلوم عنتي نريو هذا فيديو زلوا وانا فيديو مالتيو بزعبا قداي جون بلاك يزخون كم تفلتوا فرد بيت دنهاك مالتيو نبعلو فرد محلالي فولو تي فرد حيزوز نبر قداي نوح وان تصنحيو بزي فردي أبتم عاد فرنجيخ سام مصراي زقبر نوح وان كم زقمتيو زريق كمالتيو كات فرد بيت كاب استفارالو يتعق اب حقي نغرات كمص انداص عار يخوم زقبر مالتيو سلازي جون بلاك ناستا 4 عامت يفريدو زلو مالتيو ناستا 4 عامت فريدو منالبات اتناي طبقانا جون بلاك انتاي مخانا يفلطن امبر مالتيو حدا فردي نخو هابوسي اقدمو دارغان نوح عامتات تاسيرو جون بلاك مالت سلازي اتي مقناس ناي تعدمه وي كاتي امكرو وي كا لمد زبهالسي اقدمو كطرعي زغبو نيرو نمنتاي كم زي طرعه ايفلطكون جون بلاكون ززاربو زربالني ايلو نيرو مالتيو ايفقدلون تزاربو زرباون ايتفقدلون سلازي انت تفقدلو ايدو نتوم كالوت ويف ناغرو وي كا تشاو نابلوم نتوم نعو كدغفو مصيم زلور نافت فرد بيت كم زاتو ايو تزاريب زلو بزحات سبات كان زربازيوم مالتيو وي كا انداتنبه تترجمو زلو كابتي ቋንቋ ሆላንድ ወይ ካደች ማለት እዩ እቶም ዓቀብቲ ሕጊ እንታይ እዮም ኢሎም ጆን ብላክ 4 ፈረቃን ዓመት ክእሰር ማለት እዩ ኣብዝና ኢሎም ማዓንቲ ዝነበረ ክልተ ካልኦት ተቃለስቱን ኩብራት ተቃተልቲ ምስ ጆን ብላክ ኣብ ቤት ፍርዲ ቀሪቦም ፍርዶም ተቀቢሎም ኣሎ ወፂሎ እትቀጽሉ ዝተሰምዐ ዘረባ ምስ ጆን ብላክ ክልተ ሰባት ተኣሲሮም ነይሮም ንሳቶም ናብ ፍርዲ ቤት ቀሪቦም ነይሮም እቲ ሓደ ን7 ኣዋርሕ እቲ ሓደ ድማ ን5 ኣዋርሕ ማለት እዩ በኦቢሉ ንሳቶም በተኣመክሮ ክሳብ ኣስታት 111 መዓልታት ወይ ከዓ 150 መዓልታት ክቅነሱሎም ከም ዝኽእሉ ዝተዘርበሉ እዩ ወይ ከዓ ሰሚዕና ዘለና ብጠቕላላ ግን ጉዳይ ናይ ጆን ብላክ ክንሪኦ እንተልና ማለት እዩ መብዛሕትኦም እቶም ኣብ ደንበ ፍትሒ ወይ ከዓ ብደንበ ፍትሒ ቢሎምስ ኣባል ብርጌድ ንሓመድ ተጸምቢሮም ዝነበሩ ሰባት ጉዳይ ብርጌድ ንሓመዱ ከም ዘختመ ወይ ከዓ ከም ዘብቅዕሉ መኸንበቲ ከም ዝረኸበ እቶም ካልኦት ከዓ ከም ዘይቃለሱ ገይሮም እዮም ዝሓስብዎ ነይሮም ኣነ ግን ሓደ ግዜ ክሪኦ ተለኹ በአንጻሩ ብዝተፈላለዩ ቦታታት ጉዳይ ጆን ብላክ ወሲዶም ዘሳሉጥ ሰባት ብዙሓት ማለት እዩ ንቅድሚት ክመጹ ከም ዝኽእሉን እኳዳ በኦቢሉ ማለት እዩ ናይ ንበዓል ጎይታ ዋዜማ ማለት እዩ ናብ ብርጌድ ንሓመዱ ናይ ምምላስ ከይዲ ካብቲ ዝጸንሐ ጉዳይ ምስ ብጆን ብላክ ኣቢሉ ዝንቀሳቀስ ዝነበረ ብዝያዳ እውን ሕጂ እውን ተዋዕቢዑ ክቅጽል ከም ዝኽእል ሞስት ግምታት አለን እቲ ፖለቲካዊ ኩነታት ናይ ተቀርነ አፍሪካ ብፍላይ ከአት ናይ ተጎደቦታትና እውን ተሐሚሱን ተዋቂዖን ስለዘሎ ብዙሓት መዘራረብ ዛዕባታት ክረኽቡ ከም ዝኽእሉን በኦቢሎም ቀሳቀሱ ከም ዝኽእሉን የዝሕብር ወይ ከዓ ከምኡ የዝእምት ኣነ ዝግምት ማለት እዩ እዛ ተበክ ዘላ ንእስቲ ሓፍትና እዩ እንታ ኮይና ኣትበክ ዘላ ኢለ ኣነ በሃንደበት ማለት ከምዚ ምስራቅ እኽዋ ሰንቢደ ነይረ ንባዕላ ግን መልሲ ሂባትሉ ስለዘላ ካብኣ ክንሰሚዕና ንቀጽል وعليكم اللهم بس በቃ ሰማዕት በና ዓላማ أنا خبكي كتشنا كلهم مزحتي زي أنا زبكيني سدت بقى بيني كوينة بيني بدقي في الشيخ طبلكو مش تيجون ولا حدا سب زي رد علي سقاب حجكن تقالا ست كوينة برقيد نحمد كوينة قالا سالو وتمزبخن كتو
سلازي نستحفتنا نعاق أنا زمخرك مالتيو برتعتي إخي جقنا إخي جوبزي خ نفعتي إخي زيادة دما مالتيو أنا كافت زبلك اللي نسخ بتكبار تنبري اللي إخي أجوخي أي تحزني صباح مالت لو ما عنتها يكونتن لو ما عنتون تمالي أي نبرتن نتيجة حلفنا قرنا ندانا فقنا مالتيو مسأينا انتي فلتنا بزح نجانا نقولو علنا دك سبات نجانا نقينا بخمزي نجر جن أنا حنت نجر زنجركي نقولو معلت سلازلوسي نت معلتون كاري معلتنا يبع على زخونة سلازلو أي تيج أنا نقي كاب صباح كابلو ما عند حاشة صباح خلو سلازخونة أبتحت فتاري بزحات حدشت نجرات علو سلازي نصباح قديف كله لو ما عنتون كتج أنا خلقي كم زبل كوخي أب محبرة وميديا وصيغي دكاما غونخن ويكات زدخم كله سايد ايت زارب يوم السبات مبزحاتو سب كحجزكا كدغفكا كوا زخل انتخونه نتن ايش لي تقربو امنا ويكا حسابكا تكافلو تدليمبر نتخ غلغل يسي داوني غبركا مال زلخايو عالم يردانمو بخمزي عينت نجر كيت الدهالي اجوخي برتعي نفعي ازبلك مالتيو نغصلنا نبتقصيلا زلا ريتو ني عالم بوشع دوم دي زل مدبكن انتي مدبكن ناي غنز ناي سب غنزب تاي غبرلكن سخاتكن اب غزا خوفلكن غنزب انت تقبلكن سخاتكن زنايلكن كن داست خنس مسكاله وددك اسك او تقرقركن يترف وانا من دي خرس حاتي خنس خاتكن وانا سخاتكن تغنزب كميدم يم صوت فل تاريخ بتعمي زحزن رست ان بيس ويكا ان بارادايس يوم لو زلو زي نزحاونا مالتيو زز تريو زلوخم حاونا قدمي سوسنو حيدت معلتات ابوزح سوشيال ميديا وصيو مالتيو استاسسا شح زوسدتلو حيزاتلو زطفات بزعبه حنت قال بوزح ነገር ከም ዝገበረላ ዛረብ ዝነበረ እዩ ሕጂ ኸኣ ማለትዩ ዓርሶ ጥፊኡ ከም ዝተረኸበ እዮም ሓቢሮም እዚ ማለት ንብዙሓት ሰባት ከም ዝርድእና ንሕርዳ ኮይኑ ገንዘብ ክንደየናይ ዝኣክል እቲ ዝሓመቐ ነገር ምዃኑ ወይ ከዓ ገንዘብ ማለት በተሓደ ወገን ናይ ኩሎም ሓጢያታት ዝበሃሉ ሲ ናይ ባሓቂ ምንጪ እዩ ኢሎም ዝገልጽዎ ሰባት ዝነበሩ ልክዕ ከምኡ ምዃኑ ዝሕብረልና እዩ ማለት እዩ ገንዘብ ማለት ንሕርዳ ሰሪሕካሉ መሳለጥ ስራሕ ከም ዝኾነ ንሕርዳ ተዘይ ሰሪሕካሉ ግን ናዞም ኩሎም ሓጢያት ካሲ ምንጮም ገንዘብ ምዃኑ ዝሓበሩልና ብዙሓት ሰባት ኣለው እንታይ ኢና ንብል ሽዑ ክላ እዚና ኢድኻ በሃላ እዩ ኢልና ንገልጽ እዞም መናእሰያትና በዝሎም ትርእይዎ ዘለኹም ገንዘብ ጥራሕ ንዕግበትካ እኹል ከም ዘይኮነ ሳቲስፋክሽን ከም ዘይብልካ ዝሕብር ዋላ ገንዘብ ይሃልዎም ይሃልዎም ነዚ ገንዘብ ክብሉሲ ዓርሶም ኣብ ክንዲ ገንዘብ ይስውእሉ ዘለዎ ምክንያት ብርግጽ ጽዒሮምሉ ደኺሞምሉ ለፊዖምሉ እኳ እንተኾነ ግን ከዓ ጽባሕ እውን ድሕርዳ ብጥዕናን ብዕድመን ሃልዮም ኮይኖም ኣይተወደአን ክንብል በለንበር ኣይተኸዓወን እዩ $60,000 ጠፊኡካ ኸውን ይኽእል እዩ እንድሕርዳ ተዓጊስካ ጽምም ኢልካ ተሕሊፍካዮሞ ክሰርሕ እንተ ተዋፊርካ እንተ ጠንኪርካ ግን ማዓንጣኻ ሸጥ እንተቢልካ ኩሉ ሰብኮ ዋላ ብዛ ዓለም እዚ እውን ኣብቲ ዘለናዮ ማለት እዩ ኣብቲ ሰልጠነ ይኹን ኣብቲ ዘይሰልጠነ ገለገሊኡ ብድኻም ተጻዊሩ ገለገሊኡ ናይ ጥዕና ጸገም ሃልይዎ ገለገሊኡ ኦቨርሎድድ ኮይኑ ማለት እውን ብዙሓት ሽግራት ገጢሞሞ እዩ ክሰርሕ ስለዚ ንምንታይ ከምዚ ዓይነት ኣተሓሳስባታት ናብ ሕልናና ክመጹ ክእሉ ዝብለኩም ኣሕዋተይ ንጠንክር እንዳበርታዕና እንተዘይ ከይድናሲ ብዙሕ ሽግር እዩ ከጋጥመና እንድሕር ዳ ብፍላይ ከምዚ ዝኣመሰሉ ዓርሶም ዘጥፍኡ ገለ ንርእሊና ኮይና ወወፂኻ ተዛረብ ካብ ሶሻል ሚዲያ ዓርስኻ ምጥፋእ ከም መማረፂ መስይሉ ይኽስምዕና ዝኽእል ግን ንሱ እቲ መማረፂ ተይኮነስ ዓርስናውን ነጥፋሉ ነፍስናውን ብስጋና ምክንያት ንስእነሉ ዘለና መንገዲ ይኽብለኩም ዝደሊ እዚ ሓውና ብሰላም መንግስቲ ሰማያት ንኸዋርሶ ፈጣሪ ኢና ንጽልየሉ ማለት እዩ ክንጽልየሉ ኢኻ ዝግባእ ከምዚ ዓለም ቦሻዕ ትብሎ ዘላ ትዛረቦ ዘለኻ አንተ ደቂ ኣንስትዮ እንታ ኮይንክን ይኽን ጻማር ሃጽክን ዘይትበልዓ ንስኻትክን ደም ሰብ ይኽን ትመጣ ዘለኽን ወይ ከዓ ትሰትያ ዘለኽን ስለዚ ተኣንደባሉ ዝብለክን ኣነ ብወገነይ ንቐጽል لكن دنشتي وادي يومكو وي اب ايرترا دي اب تግራይ دي እዚ هيومانيتي سب مخاني ادي يومكو لا طمياتو علكو خاب اخافي لهم كيمنع خزبو خزلو نعا صوم حديرهم ورقه ابز غيزي زبق احمق غيزينا بصحنا احمق غيزي بك اتن دقن شحواتنا بغنزب ناي سب تصاوتا دما بليس عقب بغنزبن بغيزي ناي سب اي تصاوتا بلب عقب كبلكن فوت اذا حاونا مسكيناي بقى كابዛ عالم بموت تفليلو ግን يعرفي كابዛ بماما زخونه عالم يعرفي ولا حدا انت زحفتنا نزحاونا زطلمتو ግን ወይ ካ አፍቃሪቱ ዝነበረት ግን ቀሲና ትነብር አይትኸለና ኩብራትዋ ቃንዛይ ስለዚ ኣብ ህይወትክን ቃንዛ አይትጠራ ህይወትክን ሕርኽርኽ አይትግበሮ ጻዓዱ ናብ ጻዓዱ ይኸዳ ህዋተን ገዲፈንስ ናብ ጻዓዱ ይኸዳዶ ገለገለ ዋ አቱም ዞባት አቅድሚ ደቀን እንድሕርዳ ዝሕረዳ ርኤንሲ አቅድሚ ደቀን እንድሕርዳ ዝሕረዳ ርኤን ናበይ ክኸዳ ደሊኹም ዳ ናብ ትሕግዝ ፈልጥ ካብሪጋ ወጥዩ ዘይስዕስዕ ማለት ሕግዝ ፈልጥ ናብየን ዝኸዳ ዋ 3-4 ክላስ ቆጥርኩም መጥኹም ኣብዚ ናጣኻ በስኮላ አቅድሚ ደቀን እንድሕርዳ ተሓርድዎም ኮንኩም ሲ እንታይ ደሊኹም ዳ ሕግ ተማሃሩ ኣብ ዓዲ ሕግ ኹም ጋር ዘለኹም ወይኔ እሺ አልግስለይ ወጀኹም ኢልናኮ ኣነ ሰብ ኣየት
يتفتو أودات تخونكم مس أودات كينكم تتصرفوا أودات كينكم تحرج حمكم هاي تلاقيو قابل تلاقيو وجحمكم انت تقولوا فك قابلكم تلاقيو وجحمكم وي أتا زيتهم مرأيو بفلاي رأيو ممز متي تصنحب سيد أول سعيد حيز دلو قال كلهم رأيو مماني لك بك حداش تلاقيت متر تمثل تقفون رأيو حداش أوز بالليل ومني أتتاقون كيخي راونا رقاو بيبلق دفي ريال كله خانات كم زلو دو أف بأفي وصعي انت عدو حد زي سحفر بانا بلق دحر حجوكو عبايكو يخي تاصخا يا مطري عسران 4 عامت زعق أقوى كبران سهناي أفريسكني هو أفريسكني انت إذا أفريسكا دلخ انت أبورخي أنا هنا نصا ولا قلاو بهرية هدخا ولا دلاي كاقود ولا قلقلو تتصاوى ود مهان كاينا انت هيكا يفرسو انت هيكا انت يفرس دولنا كبران ود خبران سهنا ألو أتاسا إرتراكو دودوباتا سبعي لمكنا أنا ولا نبعلي مالتي تحاوسني يقني مالت نايزغول عبهري حد غزي افاشن دو اب ديزاين اب استفالاليو نغراتي زنطف مسولني وا ميبي كوني خليو مغنياتو سب بتي زسرحو سراحسي اب استفالاليو عيوتات كنطف يخلمو مسوخا مالت قدي لومود زي نبره قدم حجي ويك حدش ستايل كرينا يخليو سلازي تخدانو فلي زبل خون صبيخا تصبيت يغبر امبر كونو ناينورون مسبحلنا انديو كومبرومايز جبر زي نبرو نزمناونت كتبلسي تبعل خاز نبر خدان بشيعه اندي حتكدونه زي نبر كاويكا قديدكا غندحان نمنتاي ولا شلع بطع زخونه زربا تزارب حوسو زبل خداونت ولا تخدن دحان ستايل انتيلكاس حدش قدي امصيو لام تقبلنا يعني يرنا خمزي نابلكا صفري ايدكا غلغله تزارب غن تاي اخغبرك حج انا تاي كبلكا ودي مالت وداو بحري قالو نحنا كنصوت كلنا مس مبزحتهم مس محازو تناسي انكريلنا خمت نساز بولتو ولا تشحمناون حدا صغرون نشتلي مالتيو كمزي انداتراي مالت رسح زبل ولا چحمخا تخون مصقميو تايزي ابزي 10 تايز بال مغايصታት ابزي ساعات دي غلو ولا زي فلط مالتيو زسر حمشته جمد غلا البو زبطو حنطو مسقل تبالو نيرا قدم كو دخن غبرل كامو جبجب غيرنا حنسدكا اسكي اول سعيد كزارب يبزعز غداي زي نسمعيو نسمايان نبحران نمدران طراي كونتن ململات كفيله نبهلان كلتي هايمانوتان ون دم تخفيلي مع انت زي قصرو قلعو جبجب تقنينوم نحلواريم اب كاناللو ازي جبجب اكوب رسحت دما امو دما زي زيغانا جبجب تقنينو بهلا هاغري كبرز دا نابي با انقع حق قدمنا بدفنو عدالو تزقعقع في المقنا اتا سالو لا غزا كمان كتعشقالوا شعو طبب فتح رخيبو نبل لعلي إسياس أفور حجي رايو عدالوتي اذا فيلمي مالت حقي حيزوو مالوي يزبلنا حقي حيزوو مالو نتوم سب غداي مالتي نتوم خمزي زغبرو تاثيرو مالو يزبلنا زلو بخالي بحالا زيد ما ود زيغانا يلي زغرص راي زيد ما ود زيغانا مالت ابزي انا زنغركم مبزحتكم امنو ايتامنو بزي يقدس مبزحتكم زنغركم مالتيو ود زيغانا ايكون እንዳብሉ እንዳፈላለዩ ጽባحውን ከምዚ እንዳመረጸ ማለትዩ ንቢንያም ግርማይ ወድ ዓድና ንቶማስ ሙሉጌታ ወድ ዘይ ዜጋና ማለት እንዳውጸነቶም ካልኦቱን ከም እንዳገበረ ከውጾም ምዃኑ ትፈልጠሎ ማለት ተጋሩ ኢኹም በመንነትኩም ኢለ ተዛሪበኩም ትፈርሑ ወይ ተሓፍሩ ወጭት ገለገለ ኢልኩም ተዛረቡ ዝነበርኩም ማቃቀልቲ ከምዚ ገሪ ዝማቃቀለኩም አና ተጋሩ ኾንኩም አይኮንኩም ግን ወድ ዜጋ ዩ ኢለ አነ ዘአምን ሓደ ሰብ ኣብ ኤርትራ ተወልደ ኤርትራ እንተዓብዩ ናይ ኤርትራ መንነት እንተልይዎ ታታሲሩ ኤርትራዊ ትብል ንሕርዳ ኮይና ወይ ካ ፓስፖርቱ ሲ በቃ ተወዲ አዚ ኤርትራዊ ዜግነት አለው ኢለ አነ ጽውዕ ጽባሕ ናብ ካሊ ዓዲ ተሰዲዱ ክነብር ወይ ካ ከምዚ ዓይነት ስራሕ እንሰርሕ እንተሎ በትናይ ቅድም ሕጂ ዝነበረ መንነቱ ወለዱ ወይ ካ ናይ ባሕጉኡ መንነት ካበይ መጽዮም ብዝብል እዩ ዝልጥፈሉ ዘሎ ልክዕ ከምዚ አድማዕ ስራሕ ዝሰርሑ ሰባት ጀጋኑ ተባሂሎም ዝተጸውዑ ሰባት አነ በወገነይ እንታይ ኢለ ሓሲበ በቃ ኤርትራዊ ዜግነት ዘሎ ኤርትራዊ እዩ ብዜግነቱ ማለት እዩ በመንነቱ በባህሉ ካሊ እዩ መንነት ዝበሃል ነገር አለ እዩ ሃገራዊ ዜግነት ዝበሃል ነገር ሲ ሓበራዊ ዝወሃበካ በብዙሕ ነታ ሃገራዊ ዜግነት ብዝገበርካዮ አስተዋጽኦ አበርክቶ ነው ዝወሃበካ ወላብ ካሊ ዓዲ ኸይድካ ትወሃብ ትኽእሊኻ ግን ነታ ዓዲ ንሱ አስተዋጽኦ ትገብር ወይ ካ አበርክቶ ትገብር ንጡፍ ሰብ ወይ ካ ኣብ ንጥፈታት ትዋሳእ ሰብ እንድሕር ዳ ኮይንካ እዮም ዘቦ ኃይል ዝገልጽ ማለት እዩ ዘይወድ ዓድና ኢሉ ዝገልጾ ዘሎ ግን እዚኣ ብኻሊ ባላስ ጉሒፉስ ናበይ ይገብረሎ ማለት እዩ ንትግራይ እዩ ዘዙሮ ዘሎ ዘውሮ
كبرو نامنا ጸገም የብሉ ናምጻዮ ንሕና ኸ ክነስተምሮ ኢና በባህሉ ሃኒጽና ክንዕብ ኢና ኣብ ውሽጥኻ ሸተኽ መተኽ ስለ ዘለካ ባህልኻ ዝተባላሸወ ስነ ጥበብካ ዝተባላሸወ ጌርካ ስለ ዘዕበኻዮ እምበር ብኣግባቡ ስነ ጥበብ እንዳተማሃራ እንድሕር ዓብዩ ጽቡቕ ስራሕ ክሰርሕ ዝኽእል ቆልዓ እዩ ማለት እዩ ስለዚ ዋላ ናብዚ እንተተምጽ ነርካ ንሕናሲ ሕጂ ዝኾነ ጥፍኣት ስለ ዘላቶ ኣይናትናን ኢልና ንድርብዮ ገለ ዓይነት ሰብ መሲሉ ክኸውን ይኽእል ኣፍተር ኦል ግን ዝቆልዓዚ ወደበይ ምዃኑ ብዙሓት ሰባት ተዛረብሉ ስለ ዝኾኑ ንግደፎ ካብ ምኽሩ ነቲ ክጸረፈሉ ኢሉ ዘልዕሎ ዘሎ ሓሳብ ይዝበልጽ ናይ ኣወል ስዒት ትጌጋታቱ ኣብኡ እዩ ማለት ነዚ ክትእርም ዶ በዚ ትጋጊእኻ ወደይ መስቀልን ምርኩስን በዚ ከዓ በትር ፖሊስን ጥይትን ሒዝካ እንዳመጽኻ ዳ ኸመይ ንኽልተ ንኣፉ እዩ ተንክልተ ሃይማኖታትና ኢሉ ዝጽውዕ ነበር ተንክልተ ሃይማኖታት ተሓንቲ ሃይማኖት መዓት ጳጳሳት ኣሲራ ንዘለኣለም ዝተቐመጠት ወይ ከዓ ተኣሲሮምላ ምንም ፍታሕ ከተምጽእ ክትረክብ ዘይከኣለት ሃይማኖት እያ ተሓንቲ ክርስትና ማለት እዩ ኣነ ወዲ ክርስትና እታ ክርስትና ኸም እያ እታ እስልምና እውን እንተኾነት መብዛሕትኦም ተቃለስታ እስላሚኹም ተዛረብቲ ቋንቋ ዓረብ ገለ እናበለት ሰዊኣ ንከ ገጻ ዘጽደፈት እንዲያ ስለዚ ዘይንፈልጠን ክልተ ሃይማኖታት ብስምምዕነት ነይረን ገለገሊሉ ዝሕስወለን ማለት እዩ እንድሕር ኣሲርካዮም ዳ ከሰማምዒኦም በር ኣሲርካ ንብሙልኦም እንድሕር ዳግዒዝካዮም እኮ ብዛዕባታ ሃይማኖት ዝዛረብ ሰብ ኣይትረክብን ኢኻ እንሆ ከዓ ከምዚ ዝኣመሰሉ ቆልዑ ክትወልድ በቂዕኻ ኣለኻ ወይ ከዓ ክፍጠሩ በቂዕኻ ኣለኻ ፍረጻማኻ እንኳ ዓረአየካ እየ ዝብለካ ንኣወል ስዒድ ማለት እዩ ካሊእ የብሎን እየ ፍረጻማኻስ እንኳ ዓረአየካ ግብረ ሰዶም ኣሎ በብ ሓደ ኢሳያስ ብጭብጥን መርዖን ግብረ ሰዶም ምዃኑ ነዚ ህዝቢ ነይ ሕጂ ሓደ ቆልዓ ግብረ ሰዶም ፊልም ሰርሕ ኣሎ ሓደ ቆልዓ ግብረ ሰዶም ኮይኑ ሓደ መሽሙ ግብረ ሰዶም ኮይኑ ምባልሲ ልኽብጥናን ኣምሰሉነትን ሓሶትን ሰላም ሰልጠነ ቶማስ ውጭ ዝዛረብሉ ዘለው ትግራዋይ ሓዉ ምሳና ኣብ ዴንማርክ ይቕመጥ ፍቓዱ ከዓ ይበሃል ኣዲኦም ኣብ ስዑዲ ዓረብ ትቕመጥ ብርጌት ንሓመዱ ክንምስሮ ተኸለና ሓዉ ምሳና ነይሩ ናብ ፖሊስ እምኒ ደርቢ ወረቐቱ ተመንጢሉ ናብ ኤርትራ ክመልስዎ ሓሲቦም ጠበቃ ጌርናትናዮ ሕጂ ግን ኣዲኦም ንበዓል ቶማስ ማለት እዩ ዕልልቲ ደጋፊት ትግደፍ ስለ ዝኾነት ናብ ኤርትራ እውን ስለ ትመላለስ ተባኢሳትኒ ኢሉ ገዲፉን ምስኣቶም እሺ ካስክስተ ኣነ ሓላት መንገድ እንዲመሲልን ኣነ ምርባዕ ኣትሌት ፈሰይ ዝናይሉች ወረቐት ንዕዳል ንጎ ተትኾን ጥቦቕኒ ዋላ ገበርና ካታ ክትጠፋት ኣብ 30 መዓልቲ 30 ወረቐት እኳ ኢኻ ትዘለኻ ደይኮኒ መምኽኔታ ገይረን በር ኩሉ ንጎ ምራኽ ኮን እየ ንኽትረኽበኒ ኢልካስ ክኽበኒ ፃዕዶ ረኸበ መንደኽልካ እዩ ባህሊ ደረጃ ምዕባለ ደረጃ ዘይምዕባለ ድሕረት ሚቲንግ ባህሊ እስኻ ንስኻ ንምዃን ንሕዳ ፀልቕ ኮንካ መን ክትኮን ስርዓተ ቀብርኻ ብባህሊ እዩ ስርዓተ መርዓኻ ብባህሊ እዩ ኩሉ ትባህል ዘሎ ብሙሉእ ሚት ኸሚ ኣይትብልኒ ኢኻ ቀደም ዝሰርሕ ዝነበረ ሎሚ ዘይሰርሕ ክኸውን ይኽእል ገንዘብካ ከምለካ እኳ እንግሊሽ ደፍታት ኣይተሰምዐሲ ኣብ ንሱሲ ተቐይረ ኮይኑ እንግሊሽ ምስማዕ ጥራይ ካሊእ ሰብ ዝገበረካ ኮይኑ ናቶም ባህሎም ዝዘርፉ ናቶም ባህሎም ዝበለፀ ፅባቐ ናትካ ነታ ባህልኻስ ትክክል ሓበሻና ካብ ባህልና ንሃድም በንጻሩ ከዓ ካልኦት ናባና ይመጻ ማለት በንጻሩ ከዓ ካልኦት ይፍትንኦ ፈተነ ከምዚ ትርእይዎ ዘለኹም ሓንቲ ጻዕዳ ማለት እዩ እንጀራ ንኽትስንክት እንታይ እዩ እቲ ነገር ኢላ ንኽትርእዮ ከምዚ ዓይነት እቲ ናይ ጓል ኣንስተይቲ ባህሪ እንታይ ከም ዝመስል ከዓ ክተርኢ ከዓ ወይ ከዓ እቲ ባህሊ እንታይ ይመስል ምዃኑ ቴስት ናይቲ ባህሊ ከዓ ትፍትኖ እታ ሓበሻ ዳ ሃዲማ እያ ባህልና ሎሙድ ይተደፍ ባህልና መጀመርታ ዝተደፍረ ጳጳስና ክእሰሩ ከለዉ ባህልና ተደፍ ጳጳስ ሊሰርድ ዝኾነ ሃገር ጳጳስ ብዘይ ሕጊ ኣብ መሓዩር ይኣቱ ጳጳስ ብዘይ ፍርዲ ኣብ ናይ ገዛ መሓዩር ክኣቱ ከሎ እንታይ ኮይና ከምዚ ኢልና ዘይሰፈርና ኦ ጎይታ ኢለ ድማ ኣነ ጽሕፈ ከምዚ ዓይነት ሓድነት እዝስ ኣብ ልዕሊ ዓመፅን ኣብ ልዕሊ ጭኮናን ይግበረልና እዩ ከምዚ ሎም ዝሰመርናዮ ሰሚርና ነርና እንተ ንኸውንካ ከመይ መንግስቲ መናቐንቕና ምስለኩም ንዓመፅ ዓገር ክንብል ከምዚ ሎም ዓገር ዝበልና ዓገር ኢልና ጽቡቕ ነቶም ኣብ ልዕለይ ዘድልን ዘየድልን ጭብጢ ዝበሃል ዘይብሉ ጸለመታት ተነጽሎታት ምርግሓት ትገብሩ ዘለኹም ሰባት ጠጠው ኣብሉ ኣብ ኤውሮጳ ተሃንዲሱ ኣብ እስራኤል ዝበስል ዘሎ ኣብ ጉሩባት ይኹን ኣብ ውልቀ ሰባት ከምዚ ዘይመፀኒ ዘይፈልጦ ኸይመፅ ንኩሉ ጭብጥታት ኣለን ብዛዕባ ናይ ሕጊ ገለ ግደፉ ሓራይ ብዛዕባ ናይ ሕጊ ነገር ንግደፎ እዩ ዝብለና ዘሎ ገዲፍና ያለና ኣነ ብዛዕባ ሕግን ሕጋውነትን ንጠበቃ ሃብዎ ማለት እዩ ሎየርካ ኣለዎ እዩ ዝብለኩም ሓደ ሰብ ከምዚ ሕማቕ ገይሩ ንእከለ ድርቤ የቢልካሉ ሱቕ ትብል እሞ ዳሕራይ ከዓ ፀፅቡቕ ዝገበረ ምውሳድ ዝጀመርኩም ከም በዓል ኣወል ስዒድ ሶሎ ሚድያ ዋልታ ገለ ትበሃሉ ሰባት ሎማዓንቲ እንታይ ኮን ተዛሪብኩም ትኾኑ ናይ በዓልኻትኩም እዩ ዝምልከት ናይ ሎማዓንቲ ናተይ ቪድዮ ግን ርኢቶይ እቲ ባህሊ ባህሊ ኩልና እዩ ክዕቀብ ዝግብኦ እዩ ክዕቅቦ ዝኽእል ከዓ ናይ ኩላህና ሓላፍነትን ተፃዋርነትን ክእለትን ኣመሃራ ደቅናን ውላድናን እዩ ካብኣቶም እዩ ዝጅምር ማለት እዩ እቲ ባህልና ክንዛረብ እንተለና ብባህሊ ገይሩ ንዛረብ ባህሊ ንዝዋሳእ ሰብ ነድሕር ሕሮ ፃማዕዩ ወይ ከዓ ፍረፃሙኡ ዘይረክብ እንድሕር ደኣ ኮይኑ ዋጋ ናይ ትርሃፁ ዘይረኽበሉ እንድሕር ደኣ ኮይኑ ንሱ እውን እንዳሃደመ ተባህልና ከዓ ብተቐራኒ ወይ ከዓ ብኡ መጠን እንዳጠፍአ እንዳሃደመ እንዳባደመ ንሕና ሱር መሰረት ዘይብሉ ኦም ኣብ ሓሸዋ ዝበቆለ ኦም ምዃን ንጅምር ዳሕራይ ንፋስ ይመፅእ ካብ ዝተፈላለዩ ከባብታት ዝመፅእ ባህሊ ንዓና እውን ዳዕሚስና ይኸይድ ማለት እዩ
بزخونه ከምዚ እዩ ገጢሙና ዘሎ ይኽብለኩም